ኢል እያ ዘላ። ሕርይቲ ጋንታ ኤርትራ ጥራሕ ዘይኮነት ንኣንደር 20፣ ኣንደር 18፣ ኣንደር 23 እዞም ብምሉኦም ይመልኡ እዮም ዘለዉ። ናይ ደቂ ኣንስትዮ ከምኡ። ስለዚ ነዚ ብዝሰፍሐ ከነውፅኦ ስለ ዝኾንና፣ ክንዝርግሖ ስለ ዝኾንና ዘሰክፍ ነገር ዋላ ሓንቲ የለን። ዓቕሚ ክጎድል ይኽእል ኸውን፣ ናይ ገሊኦም ክወዳደሩ ኣይክእሉን ይኸውን፣ ገሊኦም ተስፋ ቆሪፆም ክኾኑ ይኽእሉ። ግን እዚ ማለት ግን ትፅቢትን ክውንነትን ካብ ኤርትራ ወፂኻ እዞም ናይ ቦትስዋና ዝረኣናዮም ተፃወትቲ እንታይ ሕማቕ ረኺቦም ከም ዘለዉ፣ ገሊኦም ብምሉኦም ኣብ ኤርትራ እዮም ተመሊሶም። ነብሶም ሞራሎም ስኢኖም፣ ሕማቕ ዓመታት ሓሊፎም ታለንት ዝኾኑ ተፃወትቲ ኩዕሶ። ኣብዚ ድማ ናይ ኩላህና ስራሕ ኣብዚ ዘለና ክኸውን ዘለዎ ነዚ ምስሊ እዚ ከደናግሩ ዝፍትኑ ኤርትራውያን ከም ዘለዉ ድማ ክንፍትን ኣለና። ነዚ ዓወት እዚ ክሰብሩ ዝደልዩ ኣብ ዝተፈላለየ ቦታታት ንሕና ክንዛረበሉ ክብደት ክንህቦ ኣይንደልን ኢና። ግን ዝኾነ ሰብ ብዛዕባ ምስሊ ስለ ንዛረብ ዘለና፣ እዚ ጽባቐ ናይ ህዝቢ ኤርትራ ድማ ኣብ ቦትኡ ክህሉ ስለ ዘለዎ፣ ኩሉ ሳዕ ፖዘቲቭ እዩ ዘሎ፣ ፖዘቲቭ ኣቲቱድ ክህልወና ኣለዎ። ነቲ ኔጋቲቭ ኣቲቱድ ድሓር ኣብ ሶሻል ሚድያ ብፍላጥ ብዘይፍላጥ ዝኾነ ሰብ ዋላ እቲኣ ድኽምቲ ትበሃል ሃገር ሓያል ጎና እያ ኩሉ ሳዕ ተርኢ፣ ድኹም ጎና ኣይተርእን እያ። ኣብዚ ግን ኣብዚ ንሪኦ ዘለና ናይ ገሊኦም እንተ ብክእለቶምን ዓቕሞምን ፍልጠቶምን መረዳእቶኦም ድዩ እንታይ ከም ምዃኑ ኣይርድኣካን። ክልብሙ ክኽእሉ ኣለዎም። ነዚ እውን ዓበይቲ ስቴትመንትስ ከነውፅእ ኢና። ጥንቃቐ ዘድልዮ እዩ። ምስሊ ናይ ሓደ ሃገር ወሳኒ እዩ። ምስሊ ናህና ድማ ሓያልን ፅባቐን ዘለዎ እዩ። ነዚ ምስሊ ድማ ክንሰርሓሉ ኢና። ብጠቕላላ ግን ዘሻቕል ዋላ ሓንቲ ነገር የለን። ትራይ ክገብሩ ዝተረፉ ክህሉ ክእሉ ኾኑ ሓደ ሸውዓተ ሰብ ዓቕሞም ብቑዓት ከይኮኑ ክእሉ፣ ንሕሪቲ ጋንታ ኤርትራ እሶም ጥራሕ ዘይኮኑ ዋላ ካልኦት እውን ከይምረፁ ክእሉ ኾኑ። ግን መወዳእትኡ እንታይ እዩ? ናይ ብሉፃት ብሉፃት ሕሪቲ ጋንታ ኤርትራ ክትከውን እዩ ኣብ ዝኾነ ዓለም። ማለት ኣብ ውድድር ክትኣቱ እንተኾንካ እቲ ብሉፅ ሰብ እዩ ኩሉ ሳዕ፣ ተጠላቢ ዝኾነ ሰብ እዩ ኩሉ ሳዕ ዝስለፍ። ስለዚ ኣብ ከምዚ ኩነታት ስለ ዘለና ንምድንጋር ማኒ ስቕ ኢልካ እዚ ብሬኪንግ ኒውስ ተባሂሉ ሸውዓተ ከምዚ ተሽሚታት ኣቢሎም ከምኡ ዝበሃል ነገር የለን። ትራይል ክፍትኑ ዘልዮም ኣሎ፣ ዕድል ተዋሂቦም ኣሎ። ድሕሪ ሕጂ ድማ ኣብ ስፖርት ሓደ ስፖርት ስትራቴጂ ናይ 10 ዓመት ኣሎ። ልክዕ ከምዚ ኣብ ሳይክሊንግ ኣብ ኣትሌትስ ከይዱ ትራይል ክገብር እንተደልዩ ድማ ኣብ ኩዕሶ እግሪ ድማ ከምኡ ኢና ንገብር ዘለና። ከምኡ እዩ ዝገብር ዘሎ እቲ ፌደሬሽን፣ ከምኡ እዩ ዝገብር ዘሎ ኮሚሽን ባህልን ስፖርትን። ስለዚ ነንዝተባህለ ደድሕሪኡ መግለፅታት ክትገብር ኣይትኽእልን ኢኻ። ስለዚ ዘሰክፍ ነገር ዋላ ሓንቲ የለን። ግን ንሕና ከም ሶሻል ሚድያ ኣክቲቪስት ኣብ ዘለና እዛ ሻሮን መፅያ ያረድ ቁሩብ መብርሂ ተትገብረልና ኢላ መብርሂ እየ ዝህብ ዘለኹ። ስለዚ ከምዚ ዘሎ እቲ ኩነታት ኢንፋክት ተፃወትቲ ከም በዓል ጳውሎስ ኣብርሃም ትማሊ ኣብ ስዊድን ዝፃወት ዘሎ ምስ ተስፋልደት ተኪኤ ኣብ ሱፐር ሊግ ናይ ስዊድን ሰለስተ ጎል የእትዩ። ንዓና this is a breaking news ንዓና። እዚ ኩሉ ዕጥቂ ንናሽናል ቲም ናይ ኤርትራ። ፅባሕ ንግሆ ንሕና ምስ top of the top ኣፍሪካን ሃገራት ኢና ክንገጥም። ምስ ናይጀርያ ዲኹም ብኸምኡ ኢና ክንሓስብ ዘለና፣ ብዓብዪ ኢና ክንሓስብ ዘለና። ምስ ካሜሩን ዲና፣ ምስ ኮትዲቫር፣ ምስ ኣይቨሪ ኮስት፣ ምስ ሞሮኮ፣ ምስ ግብፂ፣ እዘን ሱፐር ፓወር ዝበሃላ ነዚ ኩዕሶ እግሪ ብሒትንኦ ዘለዎ ኣፍሪቃ ኤርትራ ብምሉእ ዓቕማ ክትገጥም ብቕዓትን ስለ ዘለዋ ክንገጥም ኢና። እዚ እዩ ናህና ታርጌት። ስለዚ ዓብዩ እቲ ኣብ ሰለስተ ሰሙን ኣርባዕተ ሰሙን ድማ እቲ ግዜ የለን። እቲ ጨረታ ዲኻ ትብሎ፣ እቲ ድሮው ዲኻ ትብሎ ብካፍ ክወፅእ እዩ። ክንዝርግሖ ኢና፣ ኩላህና ክንከታተሎ ኢና። ስለዚ ኣብ ምድላው እዩ ዘሎ፣ ኣብ ስራሕ እዩ ዘሎ ኩሉ ሰብ። በዚኣ መብርሂ ክገብር ደስ ይብለኒ። ሻሮን፣ ዊንታ፣ ሕቶ እንተሎ ክምልስ ቁሩብ እየ፣ ፀገም የለን። Thank you, thank you ያሬድ ሓወይ፣ ብጣዕሚ ዝበልካዮ ጉድ። ከምዚ ከሻቐለና የብሉን። ሓደ ሓደ ኣለዉ ኣንፎርቹነትሊ ኤሪትሪያን ተባሂሎም፣ ብዙሕ ክንግደሰሎም የብልናን። ኣሕዋትና እዮም፣ ክንገድፎም ከዓ ኣይንክእል ኢና። ናይ ኤርትራ ፅቡቅ ዘይምነዩ፣ ናይ ኤርትራ በየነይቲ ሕማቅ ኒውስ መፅያ ኢሎም ሲ ንዓ ፖስት ንክገብሩ ነቲ ፅቡቅ ዘይፅሕፉ ከዓ መሊኦም ስለ ዘለዉ፣ ኣሕዋትና ስለ ዘለዉ ኣይንገድፎም ኢና። ግን we are looking, we are watching, we are watching you። ስለምንታይ እዚ ፐርሰናል ነገር ኣይኮነን። እዚ is about national pride እዩ። ኤርትራዊ እንድሕር ኮይንካ ንሃገርካ ሕማቅ ክኸውን ከሎ ክስማዓካ ከማን ኣለዎ። ኣይኮነን ከሐጉሰካ። ነቲ ሕማቕ ኒውስ ረኣዩለ ኢልካ ክትፅሕፍ፣ መስሓቂ ሸራፋት ክትከውን ሲ፣ እቲ ኤርትራዊ ደውርዝይነት ብጣዕሚ እዩ ደሕዝነካ። But I'm watching you. ኣነ personally I'm watching each and every one of you. ፅቡቅ እዩ። It's a good lesson. What they said, what doesn't break us makes us stronger. ደሓን ኢና፣ ንርእየኩም ኢና። I am watching you. So እቲኣ ሕቶ ደለኩም፣ thank you ያሬድ ሓወይ። እቲኣ ሕቶ ደለኩም፣ go ahead. Thank you ያሬድ ሓወይ። I know you're busy. መፂኻ እዚ መብርሂ ሃብካኒ። So I need to get it first hand ክረክብ ስለ ዝደለኹ እየ before any politicize ተገይሩ ከም ዓቢ ነገር ጌርካ እቲ ዓቢ ፒክቸር ርኢኻ ክንዲ ትሕጎስ፣ እቲ ሕማቕ ቤን ተረኽበ ኢልካ ዝነበረ ዓወታት ክንዲ ትዛረብ ሲ፣ ፌልየር ይኹን ዋላ ሰክሰስ ኣብ ዓለም ዘሎ እዩ። ኣይኮነን ንእሽተይ ሃገር ከማና ኤርትራ ድኣክል፣ ኣብቲ ዓቢ ከማን it's normal. But እቲ ሶሻል ሚድያ እቲ ኣጠቃቅማ it's disappointing to see it from an Eritrean point of view. ክትሪኦ ከለካ it's disappointing. ካብቲ ካልእ ሰብ it's normal because ትፈልጦ ኢኻ ኤነሚ ምዃንካ፣ ኮምፔቲተር ስለ ዝኾነ፣ ፀላኢ ስለ ዝኾነ ገለ። ግን እቲ ኤርትራዊ ኢሉ ናትካ ቋንቋ ሓደ ሓውኻ፣ ኣሕዋቶም እዮም እዚኣቶም ክፃወቱ፣ ሃገር ወኪሎም እዮም። It's a national pride. ከምዚ ጌርካ ክትፅሕፍ it's good. So ሓደ ሓደ ግዜ you learn and live ዝበሃል። So ንሕና we move forward. So this is what it's happening. እሞ እቲኦም ካልእ ሕቶ ኣለኩም ክበኩም እየ። Go ahead ሁሴን ሓወይ፣ ንዓኻ መጀመርያ። ሳራ፣ mute your mic please. Go ahead, you will get a chance. Go ahead ሁሴን፣ ንዓኻ። Thank you ሻሮን ሓወይ። Welcome ያረድ ሓወይ። ሳራ, can you mute your mic? ትፅዋዕ ኬና። Oh yeah, I can't tell. I thought it's muted on my end. Can you mute your mic please? Okay, go ahead ሁሴን ሓወይ። Okay, ስማዕ ኣለዎ? እወ፣ ክፅዋዕከ እየ ሳራ። I will call you next time. ናቲ ተራ ክኸውን ከሎ ክፅዋዕከ እየ ሳራ። Go ahead. Okay, ከመይ ኣምሲኹም ኩላትኩም? ርሑስ ቅንያት ኣውደ ዓመት ንኩላትና። ያ፣ ያረድ ሓወይ፣ ኩሉ ሰብ፣ ኦኬ፣ ተሰሚዑ ክኸውን ይኽእል እዩ በዚ ድወፅእ ዝቐነየ። ኣካል ናይ ቃልሲ እዩ ዝውን ኩሉ ማለት እየ። ኤቭሪባዲ ከም ኤርትራዊ ኮንካ ክትሓስቦ ከለካ ኣካል ቃልሲ እዩ ማለት እዩ። ካብ ኣቦታትና ካብ ኣሕዋትና ዝተማሃርናዮ እንታይ ኣሎ ኩሉ ግዜ፣ ማስ እቲ ገመል ጉዕዞ ይቕፅል፣ እቲ ከልቢ ይነብሕ ማለት እዩ። ንዓና ከዓ እንታይ መጠንከሪና እዩ እዚ? ሃገራዊት ጋንታ በዞም ናይ ትማሊ 26 ንበሎም ኩሎም ኣባላት ጥራይ ኣይኮነትን ክትምዘን ዘለዋ። ነጊርካና ካብ ዝሓለፈ እውን ፅቡቅ ጌርካ ማለት እዩ። ኣዝዮም ብዙሓት ካብ ውሽጢ ሃገር ክኾኑ ዋላ ካብ ደገ ይኹኑ ኣዝዮም ንሰለስተ ጋንታ ኣርባዕተ ጋንታ ዝኾኑ ተፃወቱ ኣለውና። ሓንቲ ኣነ እንታይ ናተይ ሪኮመንድ ክገብር ዝደሊ ማለት እዩ፣ ፌደሬሽን ወይ ከዓ ኮሚሽን ስፖርት ኤርትራ ከምዛ ጀሚርዋ ዘሎ ብሃይ ስፒድ ክቐፅለልና ኢና ንደሊ ማለት እዩ። ኣጋጣሚ ኮይኑ ኮንታክት ይገበርኩ ግን ንሻሮን ኮንታክት ገይረ ኣለኹ። ብኣና ወገን ከም ውልቀ ሰብ ኣነ ዝሓስብ ከም ኤርትራዊ ዜጋ ክገብሮ ዝግብኣኒ ብዝሓየል መንገዲ ክቕፅሎ እየ ኣነ። ሆፕፉሊ ሰይዳትካ ክትከውን ትኽእል እያ። ሻሮን ሊስት ሂበ ኣለኹ ኣስማት ተፃወትቲ። ትማሊ እውን I'm so proud of ጳውሎስ ደመዝገበን ሰለስተ ጎላት ርኢና ኢና። ኣንፎርቹኔትሊ ኣብቲ ናይ ሄኖክ ጎይቶም ዝነበረት ጋንታ ተሳቲፈ ነይረ፣ ተሳዒሮም። ግን ክልተ ኤርትራውያን ሕቡናት ኣለዉ ናብታ ናይ ሄኖክ ጋንታ እውን። ካብ ሃገራዊት ጋንታ ተፃዊቱስ ምስ ጋንቱ እውን ትማሊ ተፃዊቱ እዩ። ስለዚ እቲ መልእኽቲ ኣሕልፈልና ነቶም ኣብ ኤርትራ ዘለዉ፣ ነቶም ኩሎም በዚ ነገር እዚ ዝሻቀሉ፣ ኤርትራ ብሓንቲ ጋንታ ጥራይ ኣይኮነትን ካብ ሕጂ ክንሪኣ ንደሊ ማለት እዩ። ስለዚ ሓንቲ ሕቶ ንዓኻ እንታይ ክገብር ደሊ ያሬድ ሓወይ፣ ከም ብምሉእ እቲ ህዝባዊ ርክባት ኣብ ደገ ዘሎ ማለት እዩ፣ ካብ ውሽጢ ዓዲ እቲ ናቶም ምዕባለ ብመልክዕ ሜድያ ማለት ሕጂ ፅብቕቲ ኣብ ኢንስታግራም ፅቡቅ ትንቀሳቐስ ኣላ እታ ናይ ዌብሳይት፣ ኣብ ውሽጢ ዓዲ ክገብርዎ ዝኽእሉ ምንቅስቃሳት እውን እቶም ናይ ግራስሩት ይኹኑ ወይ ከዓ እቶም ሃገራዊት ጋንታ ኤርትራ ተቐዲሑ እንተ ዝስደድ ቀጻሉ ንብሕጂ እየ ድብል ዘለኹ፣ ሕጂ ተሃዊኽካ ኣይኮነን፣ ግን ክትጥርነፍ ከላ እታ ሃገራዊት ጋንታ ተቐዲሑ እንተ ዝስደድ ነቶም ኤጀንስ ወይ ከዓ ነቶም ኤርትራውያን ከዓ ብዙሕ ዕድላት ምተኸፈተ። ከምዚ ዓይነት ከ መደብ ህሉ ዶ ኸውን? ሕቶ እዚኣ ሓንቲ ሕቶ። Thank you ሓወይ። Thank you ሑሴን፣ ፅቡቅቲ ሕቶ እያ። እዚ ሓደ ካብቲ ዓበይቲ መደባት እዩ። እዚ ንገዛእ ርእሱ ሓደ ኣብዚ ቀዳማይ ክፋል 14 ፕሮፌሽናልስ፣ እዘን 14 ፕሮፌሽናል ክንብል ከለና ድማ 14 ክለባት ወከልተን ሰዲደን ኣብ ማሮኮ ናሽናል ቲም ናህና ኮፍ ኢሎም ዝረኣዮም። እዚኣቶም ስካውት ኣለዎም ነቲ ትራይልስ። እዚ ዓብዪ ኦፖርቹኒቲ እዩ ንናይ ውሽጢ ተፃወቲ ናይ ኤርትራ፣ ብፍላይ ድማ ኣብ ክሊ ናይ ሕሪት ጋንታ ኤርትራ ዘለዉ። እዚ ዓቢ ማዕፆ እዩ ዝኸፍት ዘሎ። እዚ ሓደ እዩ። እቲ ካልኣይ ክፋሉ እቲ ዝበልኩኻ እዩ፣ 15 እስካብ 20 ዝኾኑ ተፃወቲ እዚኣቶም ኣብ ዝለዓለ ደረጃ ዘለዉ እዩ። ኢንፋክት ወዲ 17 ዓመት ኣሎ ከምኡ ዝኣመሰለ ምስቶም ሲኒየር ናይ ማንቸስተር ዩናይትድ ካብ ማንቸስተር ኣካዳሚ ብጀካ ሰብ ማለት እዩ። ዩኤል ዝበሃል ወዲ 17 ዓመት ከመይ ዝኣመሰለ ታለንትድ ዓብዪ ትፅቢት ዝግበረሉ ዘለዉ ተፃወታይ ኣለና። ጳውሎስ ኣብርሃም ከም ዝረኣኻዮ ከምኡ ትማሊ ሰለስተ ጎል ብሪሊያንት እዩ ኣውፅኡ። እዚ this is breaking news ንዓና። ናይ ሄኖክ ጎይትኦም ጋንታ ኦፍ ኮርስ ክልተ ኤርትራውያን ኣለዉ። ናሆም ግርማይ ነፃባይ ሓደ ካብቲኦም ፕሌይ ሜከርስ ናይ ናሽናል ቲም ኣብዚ ክልተ ፃወታ ሚራክል ፃወታ ዝረኣየና እዩ። እሱ እውን ኣውሪእካዮ ትኸውን ትኽእል ኢኻ። ከይደኸመ ኣቢሉ ከይዱ፣ ለባማት፣ ሓያላት፣ ሃገራውያን፣ ቨሪ ፕራውድ ዝኾኑ ምስ ጋንታ ናይ ጳውሎስ ዘሎ ተስፋ ልደት ተኪኤ ዓቢ ተፃወታይ እዩ። ኣብ ሞሮኮ ተሃሪሙ ስለ ዝነበረ ክወርድ ኣይከኣለን። ተስፋ ልደት እውን ኣብ ሞሮኮ መፂኡ ምኽሪ፣ እዚ ካውንስሊንግ ብድሕሪ ዝኸይድ መዓት ስራሓት እዩ ዘሎ። ብፍላይ ተፃወታይ ኮይንካ ብዙሕ ናይ ሳይኮሎጂካሊ ኢምፓክት ዘለዎ ትፅቢት፣ ፊዚካሊ ፊትነስ፣ ኩሉ ኣብ ግምት ዘእተወ ሓያል ዝኾነ በቃ ኣብ ዝኾነ ስታፍ ኣለና። ካብ ዶክተር ተስፋላሰ ጀሚርካ ኑትሪሽንስ ኩሉ ኣብ ግምት ዘእተወ እዩ እቲ ትሕቲ ቅርፂ ተዳልዩ ዘሎ። ነዚ ዝበልካ ክልተ ዓበይቲ ትንክፍ ዘበልካን ሓደ እቲ ራእይ ናይ መንግስቲ ኤርትራ፣ እቲ ራእይ ናይ ኮሚሽን ባህልን ስፖርትን፣ እቲ ራእይ ናይ ፌደሬሽን ኩዕሶ እግሪ ኤርትራ ዓብዩ። ነዚ ሓይሊ እዚ ነዚ ናህሪ እዚ ጠጠው ዘብሎ ሰብ የለን። እሱ ድማ ዕጥቂ ኣለና፣ ሓይሊ ኣለና፣ ዓቕሚ ኣለና፣ ሰባት ኣለና። እቲ ከምዚ ዓይነት ብድፍረት ክገጥም ዝኽእል ውሑዳት ሃገራት እየን ኣብ ከምዚ ዓይነት ደረጃ። እዚ ጋንታ እዚ ደቂ 22፣ 24 ኣቨሬጅ ዘለዎም ኢና ሒዝና ዘለና። ኣዝዮም ንኣሽቱ እዮም፣ ኣዝዮም ሓያላት እዮም፣ ኣዝዮም ታለንትድ እዮም። ብብዙሓት ማኒ ተጠሚቶም ዘለዉ ተፃወትቲ ዝሓቆፈት እያ። ከም በዓል ኦሊቫ ህንፃ ኢልካ፣ በዓል ቪክቶር ሽቴፋን ፎርስ ኢልካ፣ በዓል ጎልኪፐር ናይ ናሽናል ቲም በዓል ጆናታን ሱልጣን ኢልካ፣ 19 ዓመታት እዮም ኩሎም እዚኦም። በዓል ጀማል ዓሊ፣ እዚኦም ኩሎም ተጠመቲ ዝሓቆፈት ናሽናል ቲም ኤርትራ እያ። ነዚኣ ድማ ካልኦት ተወሰኽቲ ሓያላት ተፃወቲ ክትውስኽ እያ ማለት እዩ። ከም በዓል ኩሎም እዞም፣ ድሓን ሽም ኣይጠቅስን፣ ግን ኩሎም ኣብ ሱፐር ሊግ፣ ኣብ ሊጋ፣ ኣብ ቡንደስሊጋ ዘለዉ፣ ካብ በዓል ጳውሎስ ኣብርሃም ጀሚርካ ማለት እዩ። ዳት ሌቨል እዩ ክመፁ ዝሕወስዎም ዘለዉ ማለት እዩ። ኣብ ኤርትራ እቲ ናይ ፓብሊክ ሪሌሽንስ፣ እቲ ናይ ትሕቲ ቅርፂ ቀፃሊ ዘሎ፣ ትራይልስ ካብ ዓዲ ጥልያን ዝኣትዉ ኣለዉ ጋንታታት፣ ካብ ጀርመን ዝኣትዉ ኣለዉ፣ ካብ ዓዲ እንግሊዝ ዝኣትዉ ኣለዉ። እዚ እውን ነቲ ናይ ግራስሩትስ ናይ ኤርትራ ብሰፊሑ ተታሒዙ ይስራሕ ኣሎ። እዚ ግራስሩትስ ናይ ኤርትራ ናይ ኩዕሶ እግሪ ኣዝዩ ብዙሓት ቆልዑት ሓቂፉ ዘሎ ኣብ ሽዱሽተ ዞባታት ኤርትራ እዩ። እዚ ድማ ንየኖት እየን ዝምግባ መስለካ? ንናይ ሓሙሽተ ናሽናል ቲም ማለት እዩ። ካብ ኣንደር 15 ጀሚርካ 17፣ 18፣ 20፣ 23፣ and then እቲ ዓባይ ናሽናል ቲም ማለት እዩ። ናይ ደቂ ኣንስትዮ ድማ ከምኡ ፓራሌል። እዚ ክልተ ዓበይቲ ጋንታታት ዳርጋ 10 ጋንታታት በሎ ነዚ ዝሓቆፈ እዩ ዝኸይድ ዘሎ። ኣጠቓቓ እቲ ባይታ ዝግበር ዘሎ ክግለፅን ክረአን ክእል ኣሎ። እዚ ሓደ ካብቲ ስራሕ እዩ። ኣብ ኢንስታግራም ኦፊሻል ፔጅ ኣሎ ናይ ENFF፣ ዌብሳይት ኣሎ ENFF/online.com። እዚ ኩሉ እዚ ድምር ኣብ ሶሻል ሚድያ ናቱ ቪዚቢሊቲ ክሐይል ስራሕ ኣሎ። ለይቲ መዓልትን እውን ነዚ ከንፀባርቕ ምስቲ ሪብራንዲንግ ንብሎ ዘለና ፖርትፎሊዮ፣ ፕሮፋይል፣ ትራይል፣ ንናይ ደገን ንናይ ውሽጥን ዝዓለመ ስራሕ ክካየድ ኣሎ። ካብዞም ሸውዓተ ዝዝረበሎም ዘሎ ኣብ ደቡብ ኣፍሪቃ ክልተ ንትራይል እዮም ኣብኡ ከይዶም ዘለዉ። እቶም ካልኦት ኣይፈልጥን፣ ግን ዛዕባ ክኸውን የብሉን። እቲ ዓብዪ ስእሊ እዚ ኦፖርቹኒቲ ጓኒፍና ዘሎ፣ ነዚ ኦፖርቹኒቲ ከም ሃገራውያን ግራብ ጌርና ነዚ ተሰኪምና ኣብ ኩሉ ከነንፀባርቆ፣ ስፔሻሊ ኣብ ሶሻል ሚድያ ኣክቲቪስት ዝኾንና፣ ኩዕሶ ኣክቲቪስት ዝኾንና ንዑ ኢና ከነንፀባርቆ ዘለና። ሻሮን ገሊፃቶ እያ፣ ዓንቶይ ትንክፍ ኣቢለ ነይረ። ድኹም ጎንኻ ኩሉ ሳዕ ከተርኢ የብልካን። እንታይ ጥቕሙ ኣይርድኣንን፣ ክርድኣና እውን ኣይክእልን እዩ። ንከምዚኦም ዝኣመሰሉ እውን ከነተባብዕ የብልናን። ምስሊ ናይዚ ሃገር ኩላና ክንሕልዎ ኣለና። ምስሊ ናይዚ ሃገር ናይ መንግስቲ ኮነ ናይ ገለ ኮነ ናይ ኩላና እዩ። ምስሊ ሃገር ማለት ምስሊ ነፍሲ ወከፍ ኤርትራዊ ማለት እዩ። ስለዚ ነዚ ምስሊ እዚ ክንሰርሓሉ ኣለና፣ ብንቕሓት ክንሪኦ ኣለና። ነዚ ዕድል ማኒ ናይ ብሓቂ እዚ ኩዕሶ እግሪ ማኒ ኣዝዩ ኣገዳሲ እዩ፣ ዓቢ ጽልዋ ዝህብ እዩ ንኤርትራ ጥራሕ ዘይኮነ ንዓለም። ከምቲ ኩሉ ሳዕ ንገልጾ ድማ ካብቲ ደረቕ ፖለቲካዊ ትሕዝቶ ወጺእና ነዚ ሶፍት ፓወር ክንጥቀመሉ ኣለና እየ ዝብል ዘለኹ። ስለዚ ሑሴን መልሲ ነዘን ሕቶታት ናትካ መሊሰን ክኸውን ተስፋ እገብር። Thank you ያሬድ ሓወይ። ኣለኒ መልእኽቲ ከማን ናይ ሑሴን ዝሰደደለይ፣ I will email it to you or I will send it to you ክብለካ እየ ድሓን ምስ ወዳእኹ። Go ahead ሳራ፣ ድሕሪ ሳራ ኣሕፅሮት ሕቶኹም ደቂ ዓበይቲ፣ ድሕሪ ሳራ ኢመራ። Go ahead ሳራ። Hi ያሬድ። First of all ሆሳና ንኩላትኩም ኤርትራውያን። Thank you ያሬድ ኣብዚ ዝመጻኻ እዚ ኩሉ ትነግረና ዘለኻ። ብሓቂ ክስታይ emotional, a few of us emotional ነርና ክንሰምዕ ከለና፣ ከምዚስ ካብቲ ኣብ ጽቡቅ ደረጃ ከለናስ ከምኡ ክመጽእ ከሎስ ክስታይ የብለካ እዩ። So ክልተ ካብቲኦም ወፂኦም ኣብ ካልእ ጋንታ ዘብሉ፣ ከምኡ ናይ ፌደሬሽን ናይ ሳከር ከዓ ከምኡ more and more ከምኡ ክኸይድ ድዩ? እሱ ድዩ እቲ ክስታይ ዘሎ ሕጂ? ኣብ ኤርትራ ዘለዉ ወፂኦም ክፃወቱ ኣብ ዝኾነ ጋንታ ዝኸፍሎም ከምኡ ድዩ እቲ ፕላን ዘሎ ወላ? Yes, of course. ከምቲ ሶሎሞን ሕጂ ወፂኡ ዘለዉ፣ ሶሎሞን ኣብ ኢትዮጵያ ከይዱ፣ ኢጅፕት ከይዱ፣ ከምኡስ ኦፖርቹኒቲ ክወሃቡ ድዮም እቲኦም ጋንታ ኣብ ኤርትራ ውሽጢ ዘለዉ? ሳሕቶ ናተይ። Yes, of course። እዚ ሞኒ ካብቲ ቀንዲ ስራሕና እዩ። ልክዕ ከምቲ ኣብ ሳይክሊንግ፣ ኣብ ኣትሌቲክስ ዘሎ፣ ኣብ ኩዕሶ እግሪ ድማኒ ትራይል እንተሎ ድማኒ of course ዓሊ ሱሌማን ኣብ ግብፂ ኣሎ። ቶፕ ስኮረር ኣብ ናይ ግብፂ ሊግ እዩ ዘሎ። ካልኦት ጠሚተንኦ ኣለዋ። ንሕና እውን ኩሎም እዚኣቶም እቲ ፖርትፎሊዮ ፕሮፋይል ናቶም ኣመሓይሽና ነቕርቦ ኣለና። ስለዚ ዓርቢ ከማን ኣኼባ ኣለኒ ምስ ናይ ፊፋ ኤጀንትስ ብዛዕባ ኣርባዕተ ተፃወቲ ናይ ውሽጢ፣ ሓደ ካብኣቶም እውን ኢንክሉዲንግ ዓሊ ሱሌማን ማለት እዩ። ስለዚ ንኩሎም ትራይል ክፍተኑ ባይታ ዘንፅፍ ፌደሬሽን እዩ ዘለና። ስለዚ የስ፣ እቲኣ ሕቶኺ እወ ከምኡ እዩ እቲ መደብ። ብዓብዪ ኢና ንሓስብ ዘለና፣ እቲ ፌደሬሽን እውን ብዓብዪ እዩ ዝሓስብ ዘሎ። መሊሳ ይኸውን ተስፋ ገብር። እወ። Thank you, thank you ያሬድ ሓወይ፣ የቐንየልና። ተመሊስካ እውን። ኢማራ ሕፅር ዝበለ፣ ድሕሪኻ ኣብ ጆርጆ ክንከይድ ኢና። Go ahead ኢማራ። Thank you ሜርያም። Go ahead ኢማራ። መርሓባ ብጻይ ያሬድ፣ ሰላም። መጀመርያ ቀዲመ ኣነ እኮ ብዙሕ ሕቶ ኣይነበረንን፣ ምኽንያቱ እቲ ስራሕካን እቲ ኩሉ ትገብሮ ዘለኻን ብታሽም ነቲ ሕቶታት ቀዲሙ ዝምልስ ስለ ዝኾነ፣ የግዳስ ኣብ ላዕሊ ስለ ዝጸናሕኩ ገለ ክብል ኢለ። ብርግጽ ትገብሮ ስራሓት ዋላ እዚ ናይ ኩዕሶ ሕጂ ንዓና እንታይ ይሂን ምሂን ክትብል ኢልካ ምምጻእካ ብጣዕሚ ከመስግነካ ደሊ። ብርግጽ ኣብ ከባቢና ንሪኦ ወይ ከዓ ኣብቲ ሶሻል ሚድያ ንሪኦ ብዙሕ ሓንከርቲ ኣለዉ ወይ ከዓ I don't know እንታይ ኢኻ ክትብሎ ትኽእል ኣይርድኣንን እዩ። ማለት ናይ ህዝብኻ ጽቡቕ ነገር ሲ ከመይ ጌርካ ኢኻ ክትጸልእ ትኽእል? ህዝብኻ እንድሕር ደኣ ሽሙ ኮይኑ ሕጂ ንሪኦ ኣሎ ኣብኡ ታተ ክብል ኣይደልን እየ፣ ጋማን ክብል ኣይደልን እየ። ግን ንስኻ መጺእኻ ነቲ መብርሂ ምሃብካ ብጣዕሚ ከመስግነካ ፈቱ። ንዓይ ግን ቁርብ ሽም ትኾነኒ ኣብቲ ሓንቲ ካብተን ዝፈትወን ቻነልስ ናይ ኤርትራ ኤምባሲ ሜድያ ትብል ንስኻ ትመርሓ ኮይኑ ይስምዓኒ። ቁርብ ኮንተንት እንዳወሓደ ንኡ ጥራይ ክብለካ ትደሊ። እዚስ ኣብኡ ምናልባት ካብቲ ቶፒክ ወፃኢ ከይከውን ዳ እምበሪ ቁርብ ኮንተንት ውሕደኒ ማለት ምስቲ ብቑዕ ዝኾነ ተኽእሎ ዘለዋ ወላ እቲ ዓቕምታትን እቲ ናውሌጅን እቲ ናይ ሶፍት ፓወር ኢልካ ትሰርሓሉ ስራሓት ብዙሕ ታሽሙ ዓሚቕ ዝኾነ ትሕዝቶ ዘለዋ ኤምባሲ ሜድያ ተምፅኦም መደባት ግና ደንጉን ደንጉ እንዳወፀ እሞ ኣብኡ እንታይ መስል ርእይቶኻ ክብለካ ኢለ ፀር። ተረዲእካ። ፅቡቅ ኣለኻ። ኣዝዩ ኣገዳሲ ሕቶ እዩ። ኤምባሲ ሚድያ ሓደ ክፋል ካብቲ ስራሕና እዩ ወይ ካብቲ ናተይ ስራሕ መደብ እዩ። ከምቲ ግቡኡ ኣብኡ ጥራሕ ፎከስ ገይረ ክሰርሕ እዩ እኮ ዝግብኣኒ። ግን እቲ ስራሕ ኣዝዩ ተመጣጢ እዩ። ተመጣጢ ስለ ዝኾነ ድማ ካብቲ መደብ ስርሐይ ናይ ዓመት ኤምባሲ ሚድያ እኳ ተኾነ ልዕሊኡ ግን ነቲ ኩነታት ዝገዝኦ መደባት ስለ ንሰርሕ ስለ ዝምጠጥ ከምኡ ስለ ዝኾነ እቲ ኮንተንት ዓጋቢ ዘይኮነ ዘሎ ሓቃኻ ከነዕርዮ ክንፍትን ኢና። ከምኡውን ኤርትራ ሚድያ ኔትወርክ እውን ኣብ ትሕቴና ኮይና ትሰርሕ ዘላ፣ ኣብኡ ዝያዳ ኮንተንት ነቕርብ ኣለና። ኤምባሲ ሚድያ ግን ንዝሰፍሐ ታሪኻዊ ሓዘላትን ካልእ መወከሲ ክኸውን ዝኽእል ሪሶርስ ሃልዩ ክስርሓሉ እዩ እቲ ዝድለ። ኣነ ኣብ ኣፍሪካን ዩኒየን ሄድ ኦፍ ሚሽንስ ኣብቲ ሶሻል ኮሚቴ ከም ዳይሬክተር ኮይነ ኣብኡ ሰርሕ ኣለኹ። ኣብ ካልእ ናይ ፖለቲካውን ዲፕሎማሲያውን ስራሓት እውን ተመጢጠ ሰርሕ ስለ ዘለኹ፣ ነቲ ናይ ኤምባሲ ሚድያ ኣንፎርቹነትሊ ከርክበሉ እኳ እንተዘይበልኩ ግን ተመቓቒሉኒ። ስለዚ ቅንዕቲ ሕቶ ሓቲትካ፣ ጽቡቕ ኣለኻ፣ ክንጽዕር ኢና ከነመሓይሾ፣ እቲ ድሌትና እውን ከምኡ እዩ። Thank you, thank you ያሬድ ሓወይ፣ ብጣዕሚ የቐኒልና። ሜርያመይ፣ ጊህድ ሜርያመይ እሞ ድሓር ጆርጆ ድራር። Go ahead ማርያም፣ ሜርያም ሓፍተይ፣ ከመይ ውዒልኪ? ኦኬ፣ እግዚኣብሔር ይመስገን። ከመይ ውዒልኩም ደቂ ዓበይቲ? ርሑስ በዓል ኣሜን ኣሜን። ንኹልና ግበረልና። ኣቶ ያሬድ ካብ ብጣዕሚ ኢና ነመስግነካ። ኣብዚ መፂኻ ኩሉ ሕፅር ዝበለ መግለፂታት ግዜኻ ሰዊእካ ብጣዕሚ ነመስግነካ። ክብሪ ሃብካ። በዛ ናይ ኣነስ ዛ ቁርት ክልተ ሕቶ ኣለዋኒ። ኣብቲ ሕቶይ ኣቱ ቀልጢፈ። እዛ ሕጂ ማለት ስኒ እዚ እኳ ብዙሕ እንተኣሽሙ ኣይኮነን። It's not a big deal። ኣለውና ካልኦት ምሩፃት ኣለዋ። ኤርትራ ወፃኢ ድዮም ውሽጢ ድዮም ገና ክንፈሪ ኢና። እታ ሓንቲ ሕቶ ደላትኒ ከም መበገሲ ማለት እዩ፣ እቶም team members, the rest of team members ስኒ are they ፈሊጦም ደለዉ ከምዚ ከም ዘጋጠመ? እዚኣ እታ ቀዳመይቲ ሕቶ እያ። ምክንያቱ ሳይኮሎጂካሊ ስቁርትለይ ንዖምን ኣፌክት ክገብሮም ይኽእል ይኸውን በሃሊት እየ። እዚኣ እታ ቀዳመይቲ ሕቶ እያ። እታ ካልኣይቲ ከዓኒ ወይ እንድሕር ፈሊጦም ወይ እቲ ናቶም ሳይኮሎጂካሊ ከመይ ኣለዉ? And then እታ ካልኣይቲ ከዓኒ ከምዚ ማለት ሲ እቲ ቱል ናይ ሳከር ናይ ኤርትራ ፌደሬሽን ከም ቱል እንድዩ ተቢሉ ነይሩ፣ ስራሕ ተሰሪሕዎ። ከምዚ ከም ዘጋጠመ ቅድሚ 15 ዓመት ኹን ግን ወይ 10 ዓመት ኹን ከምዚ ከም ዘጋጠመ እቶም ናይ ዳያስፖራ ዘለዉ ኣብዚ ዝተወለዱ ብዝዓበዩ ብሪፍ ተገይሮም ይኾኑ ወይ ፈሊጦም ዶ ነይሮም ይኾኑ ከምዚኢታት ኣጋጣሚ ከም ዝነበረ ዝሓለፈ ዓመታት ማለት እዩ። እዚኣ ከዓ እታ ካልኣይቲ ሕቶ እያ እሞ የቐንየለይ፣ ብጣዕሚ እየ ደመስግን። Sure። ጽቡቕቲ ሕቶ እያ ሚርያም። ሓደ of course እቲ ብምሉኡ ፈልጥ እዩ፣ ምስጢር ዝበሃል ነገር የለን፣ ትራንስፓረንሲ እዩ ኩሉ። ሓደ ካብ ኩሉ እቲ ታሪክ ኩዕሶ እግሪ ኤርትራ እቲ ጽቡቕ ነገሩ ኣይተነግረን። ንሕና እቲ ጽቡቕ ነገሩ ታሪክ ኣመጻጽኣ ሃብታም ዝኾነ ታሪክ እዩ ዘለና ኣብ ኩዕሶ እግሪ ኤርትራ። Unfortunately እዘን ዘጋጠማ ኣርባዕተ ደን ሓሙሽተ ከምኡ ዓይነት ኢንሲደንትስ ኣብ ከም ሚድያ ኣካል ናይቲ ካምፔይን ኮይነን ብምጽንሐን ነቲ ምስልና ደዊነንኦ እየን ጸኒሐን። ካብዞም ተጻወትቲ እዚኣቶም፣ ካብዞም ንዛረበሎም ዘለና ኣብ ከምዚ ዓይነት ተዋፊሮም ሰባት ዘጋገይዎም ብዙሓት እዮም ተመሊሶም። ገሊኦም እውን ኣብ ኤርትራ ኩዕሶ ዝፃወቱ ኣለዉ። እቶም ንኣብነት ኣብ ቦትስዋና ዝተረፉ ሲ ኣብኡ ድሕሪ 3-4 ዓመት ሕማቕ ከርተት ኢሎም ኣብ ኤርትራ ዝተመለሱ ተፃወትቲ ኣለዉ። እዚ እውን ኣይግለፅን እዩ፣ ክግለፅ ኣለዎ። ካልኦት ናይ ቁጠባ ክኸውን ይኽእል፣ ካልእ ክኸውን ይኽእል፣ ኣብቲ መደብ ሃገራዊ ስራሕ ኣትዮም ዝሰርሑ ኣለዉ። ብምልኦም እዞም ናይ ኣባላት ናይ YPFDJ ካብ በዓል ገርጊስ ናሽናል ቲም፣ ካብ በዓል ኣቤል፣ ኩሎም እዚኦም ኣብዚ ንሰምዖም ነበርና እኮ ብምልኦም ኣብዚ ዓዲ እንግሊዝ ኣለዉ፣ ምሳና እዮም ዘለዉ። ስለዚ ዓብዪ ኣርእስቲ ኣይኮነን። ከም ዜና ክትገብሮ ከለካ ግን፣ ፖለቲሳይዝ ክትገብሮ ከለካ ግን፣ ነቲ ዘየለ ምስሊ ከም ዘሎ ጌርካ ምሲልካ ክትቀርቦ ከለካ እሱ እዩ እቲ ነውሪ፣ እቲ ሕማቕ ነገር ማኒ እሱ እዩ። እዞም ኣብዚ ናይ ደቡብ ኣፍሪቃ ክልተ ትራያል ከይዶም ዘለዉ እቶም ካልኦት፣ ድሓር ኣብ ኩዕሶ እግሪ ሓደ ክርዳእና ዘለዎ ናቱ ዳይናሚክስ ኣለዎ። ተወዳዳራይ እንተዘይኮንካ፣ ብቕዓት እንተዘይብልካ፣ እዚ እውን ካልእ ፀገም እዩ ዝፈጥረልካ። ስለዚ ንሕና ብቑዓት ተፃወትቲ፣ ተጠለብቲ ተፃወትቲ ክህልዋ ኢና ንደሊ። ፌደሬሽን ኩዕሶ እግሪ ከምኡ፣ ኩሉ ኣካላት መንግስቲ ኤርትራ ከምኡ እዩ ዝሰርሕ ዘሎ። እቶም ብሉፃት ተፃወትቲ ነቲኦም ዘይንዛረበሎም ዘለና ትራየል ተጠሚቶም ዘለዉ ካፒተን ዓብለሎም ናይ ሬድ ሲ ኣሎ፣ ዓሊ ሱሌማን ኣብ ግብፂ ኣሎ፣ ኦፍ ኮርስ ናሆም ታደሰ ኣሎ፣ ብሉፅ ተፃዋታይ ናይ ደንደን ሮሜል ዓብዱ ኣሎ፣ እቲ ቶፕ ስኮረር ናይ ሊግ ናይ ኤርትራ። እዚኦም እቲኦም ዓበይቲ ካብ ውሽጢ ሃገር ተጠሚቶም ዘለዉ ተፃወቲ እዮም። እዚኦም ኩሎም ድማ ብሰላም ዓዶም ኣትዮም ኣብ ኣስመራ እዮም ዘለዉ። እዞም ካልኦት ዝበልክዮም ኣብዚ ተወዲዶም ዝዓበዩ ኣካላት ናይ ናሽናል ቲም ኤርትራ ዋላ ሓንቲ ፀገም የብሎም። ዓብዪ ቪዥን እዩ ዘሎ፣ ዓብዪ ሞራል እዩ ዘሎ፣ ዓብዪ መደብ እዩ ዘሎ። ኣንፎርቹነትሊ ኣብቲ ናሽናል ቲም ዘየለ ነገራት ኣብዚ ስለ ዘሎ፣ ነዚ ድማ ኣካል ህዝብና ስለ ዝኾነ ስቕ ኢልካ ክትሓልፎ እውን ኣይትኽእልን ኢኻ። ንኸምኡ እየ መፅየ እምበሪ ዓብዪ ኣርእስቲ ኣይኮነን። ስለዚ ዘሰክፍ ነገር ዋላ ሓንቲ የለን። ብኸምኡ ተረድእዎ። እቲ ዓቢ ስእሊ ምድላዋት ከም ዝበልክዎ ዓቢ ምድላዋት እዩ ዝካየድ ዘሎ። ነዛ ሕርይቲ ጋንታ 15 ዓበይቲ ተፃወትቲ ይውስኽዋ እዮም ዘለዉ። ትሕይል እያ ዘላ። ኩሉ ምድላዋታ ከምቲ ብቀዳማይ ንዛረበሉ ዝነበርና ሕቶታት ዝቐርብ ዝነበረ ትሕተ ቅርፂ፣ ስፖንሰርሽፕ፣ ምድላዋት፣ ትሬኒንግ ካምፕ፣ ስኬጁልስ፣ ብዙሕ ነገር እዩ ዘሎ ምድላዋት። ስለዚ እሱ ኣብ ምድላው ኢና ዘለና። እቲ ትፅቢትና ዓብዩ፣ ብቕዓት ኣሎ፣ ተስፋ ኣሎ። እቲኣ ዝሓየለት ናሽናል ቲም እያ ንሪኣ ዘለና። ስለዚ መሊሰልኪ ክኸውን ተስፋ ገብር። ኩሉ ፅቡቅ እዩ ዘሎ። ስለዚ ፖዚቲቭ ዘሻቅል ነገር ዋላ ሓንቲ የለን። ቤዚክሊ ንምብራህ ተባሂሉ እዩ ኩሉ ትንክፍ ትንክፍ ዘብሎ ዘሎ። Thank you ያሬድ፣ thank you። እወ ዘሻቅል ነገር የለን። ደቂ ዓበይቲ ንቕድሚት ጥራይ። Go ahead ጆርጆ ድራር፣ ንዓኻ እሞ ድሓር ኣፍሪካን ቪዥን ስፖርት ኣለኻ ንስኻ፣ ኩሉ ግዜ ኢኻ ብዛዕባ ኤርትራ ስፖርት ትፅሕፍ ኩሉ ግዜ እሞ ዕድል ክህበካ እየ ድሕሪ ጆርጆ ድራር። ኣለኻ ዶ ጆርጆ ድራር? ያ ሰላም፣ ከመይ ውዒልኩም? ርሑስ ኣውደ ዓመት ንኩልኻትኩም። ኣሕቢሩ ኣሕቢሩ። መጀመርያ እዚ ብሪፊንግ ዝሃብካዮ ያሬድ ኣዝዩ ኣገዳሲ እዩ። ምክንያቱ ኣነ ሕጂ እቲ ዜና ምስ ረኣኹ ከም ዘሎ ብዙሕ ዳውትስ ኣለና እንድዩ፣ እቲ ክውንነት ቦግ ኣቢሎም ድዮም ከምኡ ዝብሉ ዘሎ ወይስ ገለ ሓቂ ኣለዎም እዩ ወይ ኣብ ገለ ነገር ተመርኪሶም ድዮም ከምኡ ዝብሉ ዘለዉ ኢለ ኣነ ጠቕላላ ካቨር ገብሮ ይከኣልኩ ነይረ። ግን ነገራት ድማ ንባዕልና በዓል ኣነ ብኸመይ መንገዲ ካብ ኤርትራ ከም ዝወፀና ስለ ንፈልጥ kind of understand ንገብሮ ኢና። እቲ መንእሰያት ከምዚ ክትብሎ ዝፀናሕካ እቲ ኮምፔቲቲቭነስ ካ ስለ ዘሎ ኣብቲ ክለብ ገሊኦም ምናልባት ዓዲ ምስ ከድኩ እታ ኣብቲ ቲም ቦታ ከይህልወኒ ይኽእል እዩ ዝብል ፍርሂ ክህልዎም ይኽእል እዩ። And more likely ከም ዝሪኦ ዘለኹ እውን ከምዚ ሕጂ እቲ ታለንት ፑል ንሪኦ ዘለና ካብ ደገ ክሪኦ ከለኹ፣ I mean፣ ኩሎም ኤርትራውያን እዮም። ብዓይኒ ስፖርት ክረአ ከሎ ድማ እቲ the team will only hold the best ones and እዚ ሕጂ እቲ ኮምፒቲሽን ሃይ ክኸውን ስለ ዝኽእል ንገሊኦም ኣንሰርተንቲ ክፈጥረሎም ይኽእል እዩ። ሕጂ እውን ብዝኾነ ይኹን መንገዲ እቲ ዘሎ ኩነታት ከም ዝበልካዮ ናብ ፖለቲክስ ስለ ዝወስድዎ ዘለዉ እምበር ኤርትራውያን እዮም። Maybe at some point they can come back to the team. We have to take it easy. ካብታ ማንሻፍት ወይ ናይ ኤርትራ ካብ ምምላስ ኣብ ሓደ ተሪፉ ማለት ልክዕ ከምቶም ካልኦት ክለባት ናብ ካልእ ዝኸዱ ዘለዉ፣ they are also pursuing other opportunities and this should not be something irregular ክኸውን የብሉን። ምክንያቱ people always seek opportunities። እቶም ተወዳደርቲ ተፃወትቲ እዮም። Maybe better opportunity ኣብ ክለብ ገለ ክረክብ ኢሎም ክሓስቡ ይኽእሉ እዮም። ከም ዝበልካዮ ድማ ኩሉ ዝሓሰብካዮ ከዓ ስለ ዘይኮነልካ maybe እንተኮይኑሎም ድማ ንሕጎስ፣ ምክንያቱ ፅባሕ ንግሆ ንኤርትራ ክመፅዋ ስለ ዝኾኑ። ከም ዝበልካዮ ግን እታ ጋንታ ኣብዚ ሕጂ ናይ ታለንት ፀገም ስለ ዘይብላ ከም ዝረኣየና ኣነ ብዙሕ እውን ካቨር ገብሮ ስለ ዘለኹ እቲ ተፃወቲ ሓደሽቲ ንሪኦም ዘለና ከምቲ ሕጂ ትብለና ዝፀናሕካ እውን ዋላ እቶም ኣብቲ ፓይፕላይን ኣብ ታሕቲ ዘለዉ ንኣሽቱ፣ I think እታ ጋንታ ንግዚኡ ክሳብ እዚ ስታቢሊቲ ከምዚ ዓይነት ዜናታት to some extent እውን ኣቮይድ ክንገብሮ ክንክእል ኣለና። We cannot always rely፣ ተረዲኡካ ኣሎ እንታይ ክብል ከም ዘለኹ። ድሕሪ ዓብዪ ፑል ኣለና ኮይኑ we shouldn't always put our እቲ ብራንድ ናይቲ ሃገር ከምዚ ዓይነት ሂት ክረክብ because እኹል ተፃወትን ታለንት እንተለዋ ኮይኑ ክሳብ ዝኾነ ይኹን ኩነታትና ዝረጋጋእ we should always also use the easy road ክንከደሉ ንኽእል። And I think ካብታ ትብላ ፀናሕካ ነው ንዓ የተረደ ጀስት ንዑ ንምርጓድ እግረ መንገዲ ድማ ሓሳበይ ክብ ስለ ዘለኹ እዩ። እኹል ታለንት ኣለና። ዋላ እውን ሎጂስቲካሊ ክረአ ከሎ እቶም ኣብ ደገ ዘለዉ ንኤርትራ ብዙሕ ክጠቕምዋ ይኽእሉ እዮም። ምክንያቱ ደሓን ዝኾነ ሪሶርስ ስለ ዘለዎም ኣብ ምንቅስቃስ፣ ኦፍኮርስ ብጅቦም ጥራይ ዝንቀሳቀሱ ክኾኑ እንደለና ንሕና እውን ስፖርት ክንገብሮም ኢና። በት ኣብዚ ሕጂ ካብቲ ዓወት ናይታ ጋንታ እቲ ዝዓበየ ብራንድ ናትና ናይቲ ሃገርና ብራንድ እውን ዓብዪ ቦታ ስለ ዘለዎ ናተይ ዝዓበየ ሪኮመንዴሽን ሳምታይምስ ኣብዚ ሚድዩም ተርም ማለት ሎንግ ተርም እቲ ታለንት ካብ ዓዲ ክመፅእ፣ we know that ናቹራል ታለንት ካብ ዓዲ ክመፅእ፣ ግን ኣብዚ ሚድየም ተርም ዘለናዮ መድረክ ግን we need to use ዘለና ኦፖርቹኒቲስ and ሪስክ ዘለና ድማ ሚኒማይዝ እናገበርናዮ እንድሕር ከድና ነቲ ስፒሪት ናይቲ ሃገራውነት በቲ ሓደ፣ በቲ ካልእ ድማ ነዚ ኩሉ ሓንኳሉ ዘሎ እውን ኣጀንዳ ዘይምኽፋት፣ ዋላ እውን እቲ ኣጀንዳ ኩሉ ግዜ ነቲ ወኒ ናይቲ ኤርትራውነት ስለ ዝትንክፍ፣ ኢንሰኪሪቲ ስለ ዝፈጥር፣ ነቶም ፀላእቲ ድማ ቁሩብ ትለይ ሞቲቬሽን ስለ ዝህቦም ብዓይኒ እሱ እውን እንተራኹሞ ደስ ምበለኒ ነይሩ። ግን I think ካብቲ ዘረባኻ ተረዳእኽዎ ደሓን ዝኾነ ሚቲጌሽንስ ወሲድኩም ከም ዘለኹም፣ ኦልሬዲ ብዘይ እዚ እውን ከም ዝበልካዮ እቲ ታለንት እናበዝሐ ይኸይድ ስለ ዘሎ፣ ካብቶም ደገ ተወለዱ እውን ኤርትራውያን እዮም። ሶሪ ማለት ሕጂ ከነቃይሕን ከነፀልምን ኣይንኽእልን ኢና። ታለንት ታለንት እዩ። ካልኦት ሃገራት ኣፍሪካ ሙሉእ ብሙሉእ፣ I mean 60 70 ሚልዮን ህዝቢ ዘሎ ፈረንሳ ካብ 24 ካብ 25 ተፃወትቲ 18 19 ፀለምቲ እዮም ዘለዉ። ፐርሰንቴጅ ናይ ፀለምቲ ግን maybe 20% እዩ ዝኾነ ኣብቲ ዓዲ፣ maybe 30%። ስለዚ ሕፍረት ዝበሃል የብሉ፣ ስክፍታ ዝበሃል የብሉ፣ ዋላ እውን ኣድልዎ እውን ኣይኮነን። Pick the best። ነቲ ኮች ፅቡቅ እዩ፣ ነቲ ስታፍ ፅቡቅ እዩ። And ሜሪቶክረሲ እንድሕር ኣንጊስና ኣብታ ክለብ ድማ ንነዊሕ ክትከይድ እያ። And the best ቦታ ትረክበሉ ዕድል እንተፈጢርና ድማ ኣብ ኤርትራ ዘለዉ the best they will always stay። And በዚ መንገዲ ክንወስዶ ደስ ይብለኒ። ግን thank you ነዚ መፂኻ ኣድረስ ዝገበርካዮ። ሓደ ካብቲ ነቲ ኢሹ ኣድረስ ዘይምግባር ነቲ ፀገም መመሊሱ ከም ዝጋደድ እዩ ዝገብሮ። Now from my side I got a good picture። ካብ ልቢ ድማ ከመስግነካ ይደሊ። Thank you ድራር። ኣዝዩ ኣገዳሲ ፅቡቃት ነጥብታት ኢኻ ኣምፂኻ። ከምኡ እዩ። ንሕና ወይ መንግስቲ ኤርትራ ብዓብዩ ዓብዩ እዩ ዝሓስብ ዘሎ። ኣብዚ ክርዳእና ዘሎ ዓብይ ክትሓስብ እንተኾንካ ድማ ብሉፅ ዝኾነ ተጠላብ ዝኾነ ነገር ክትገብር ግድነት እዩ። ስለዚ ካልኦት ሃገራት ኮ ናሽናሊቲ ናይ ካልእ ዓሌት ቀይረን እየን ብሉፃት ክኾኑ ዝፍትና ዘለዋ። እዚ እቲ ናሽናል ብራንዲንግ ኢልና ንዛረበሉ ኩሉ ሳዕ ኣካል እዩ። መንግስቲ ኤርትራ ግን ራብዓይ ግንባር ኢሉ ዝፈጠሮ ኣብቲ ናቱ ራኢኡ ኣብ ስትራቴጂካዊ ኮፍ ኣቢልዎ ኣሎ። ኣፀቢቑማ ፈልጥ እዩ። ራብዓይ ልምዓታዊ ግንባር ኢሉ ይፅውዖ ነዚ ናይ ደገ ሓይሊ እዚ። Unfortunately ግዜ ኣይሓገዘናን ወይ መንግስቲ ኤርትራ ኣይሓገዞን ዳ እምበሪ ኩሉ እዚ ግንባር እዚ ናብ ልምዓታዊ ግንባር እዩ ክቅየር። ኩሉ ተፃፊፉ ዘሎ ልምዓታዊ ግንባር ማለት ድማ ኩሉ ዓይነት ንልምዓት ነቲ ሃገር ሓፍ ዘብል እዩ። መንግስቲ ኤርትራ ሓይሊ ናይ ራብዓይ ግንባር ኣፀቢቑ እዩ ዝፈልጦ። መደባቱ ምስ ወድአ ድማ ሰሓቢ ኣትራክቲቭ ከም ምዃኑ ድማ 100 ካብ 100 ሰብ ኩሉ ነገር ክረጋገፅ ክፈልጦ ክኽእል ኣሎ። ናይ ግዜ ሕቶ ጥራሕ እዩ። እዚ ኣብ ልምዓት ንዛረበሉ መወዳእቱ ኮኒ ፖለቲካ ኮኒ መወዳእቱ መዐቀኒ እኮ ቁጠባ እዩ። ቁጠባ፣ ሓያል ቁጠባ ከመይ ጌርካ ኢኻ ትሰርሕ? መነባብሮ ህዝብኻ ከመይ ጌርካ ኢኻ ተዕቢ? ከመይ ጌርካ ኢኻ ናትካ ሪሶርስ ኦፖርቹኒቲ ትጥቀም? ነዚ ኩሉ ድማ እቲ ቱልስ ኣሎ። እቲ ቱልስ ድማ ንሕና ኤርትራውያን ፅቡቃት ኢና፣ ናይ ውሽጢ ፅባቐ ኣለና፣ ናይ ደገ ፅባቐ ኣለና። ስለዚ እዚ ልምዓታዊ ግንባር፣ እዚ ራብዓይ ግንባር ዝበሃል ናይ ውግእ ግንባር ኣይኮነን፣ ናይ ልምዓት ግንባር እዩ። ዓቕምታቱ ወዲቡ ኣብ ልምዓት ክሳተፍ ኣለዎ፣ ኣብ ኢንቨስትመንት ክሳተፍ ኣለዎ፣ ኣብ ታለንት ናቱ ክሳተፍ ኣለዎ፣ ኣብ ኣካደሚያ፣ ኣብ ኩሉ። ልክዕ ከምዚ ዶክተራት ንኤርትራ ከይዶም ዝሰርሕዎ ዘለዉ፣ ኣካደሚያ ከምኡ ክገብሩ ኣለዎም፣ ናይ ቁጠባ ሰባት ከምኡ ክኾኑ ክገብሩ ኣለዎም፣ ኢንቨስተርስ ከምኡ ክገብሩ ኣለዎም። ምናልባሽ ኣብ ሓፂር እዋን ኣዋጃት ክወፅእ እዩ። ነዚ ኩሉ ብደንቢ፣ ነዚ ዝብሎ ዘለኹ ብደንቢ ከነፅሮ እዩ። ስለዚ እዚ ዓቕሚ ሰብ እዚ ኣብ ልምዓታዊ ራብዓይ ግንባር ዓቕሚ ሰብ ዘሎ፣ ኩሉ ዓቕሚ ሰብ ዘሎ መንግስቲ ኤርትራ ብዓብዪ ብዓቢ ኣጀንዱ እዩ ዝጥምቶ ዘሎ። ኩዕሶ እግሪ ከም ኩሉ ሳዕ ንፈልጦ፣ ድራር እውን ኣብ ዝሓለፈ እዋን ትንክፍ ኣቢልካ ነርካ። ኩዕሶ እግሪ ኣብ ዓለምና ኣዝዩ ወሳኒ እዩ። ንህዝቢ ክጥርንፈልካ ዝኽእል፣ ቁጠባ ዘንቀሳቕስ፣ ሓደ ካብቲ ዓበይቲ መስርሓት ናይ ዓለምና ከም ምዃኑ ኩላና ንሰማማዓሉ ኢና። ኤርትራ ድማ ካብዚ ፈሊኻ ክትሪኣ ኣይትኽእልን ኢኻ። ስለዚ ኤርትራ እቲ ብሉፅ ዝኾነ ዓቕማ ኣቐዲማ ካብቲ ክትበፅሖ ትደሊ ክትበፅሕ ክትክእል ኣሎ። ኢንፋክት እዚ ራእይ ናህና ኣብዚ ግሩፕ ስቴጅ ኣቲኻ ኣብ ኩዕሶ ክዛረብ ከለኹ ኣብ ተወዳዲርካ ቁፅርኻ ሓፍ ኣቢልካ ምውፃእ ኣይኮነን። ኣብቲ ኣፍሪካን ካፕ ኦፍ ኔሽንስ ክንሳተፍ ኢና ንደሊ ዘለና። እዚ ኮንፊደንስ ስለ ዝህበና ዘሎ፣ ዓቕምታትና ስለ ንፈልጥ ዘለና፣ ዓቕምታትና ንፈልጥ ዘለና ድማ እቲ ምቅራባትና ነቲ ክንሰግሮ ዘለና ነቲ ኩሉ ኮንፊደንስ፣ ነቲ ሓንቲ ወይ ሳራ ድያ ወይ ዓቕምታት ናይ ሳይኮሎጂካል ዓቕምታት ናይዞም ተፃወትና ከመይ እዩ ዘሎ። እዚ ትማሊ ዝረኣናዮ ኣብ ስዋቲኒ፣ እዚ ዝረኣናዮ ኣብ ሞሮኮ እኮ ተኣምር እዩ። ብድሕሪኡ ዘሎ እኮ ተኣምር ናይዞም ቆልዑ እዚኣቶም ኮኒ ደቂ 22፣ 23 ኣቨሬጅ ክንዛረብ ከለና እኮ ነዊሕ ሰዓታት ኣርባዕተ ሓሙሽተ ሃገራት ሰጊሮም ኣትዮም ከይደኸሙ ከምዚ ዓይነት ግጥም ኣብ ዓዶም ወፃኢ ከምዚ ዓይነት ታሽዊታት ከብሉ ኮኒ ተኣምር እዩ። ኣብ ሰለስተ መዓልቲ ዘይትፋለጥ ጋንታ ጉያ ጉያ ኢልካ ዝገበርካዮ ምስ ግዜ ስቕ ኢልና ነዛ ዕድል እዚኦም ክንሕልፋ ስለ ንደሊ፣ ነዚ ኩሉ ደሚርካ ክትሪኦ ከለካ እቲ ኮንፊደንስ ናይ ወደብቲ ኣካላት፣ ናይ ተፃወቶም፣ ናይ ዓቕምታቶም እዩ ዘብርህ። ስለዚ ኩሉ ሳዕ ምሉእነት ዝበሃል ነገር ኣብ ዓለም የለን። ፐርፌክሽንስ ዝበሃል ነገር የለን። ከምዚ ክንሪኦ ከለና ኣንፎርቹነትሊ ኣብቲ ረዳድኣ ነቲ ድኹም ሓይልኻ፣ ድኹም ጎንኻ ኩሉ ሳዕ ኣይትሪኦን ኢኻ። ኣንፎርቹነትሊ ሶሻል ሚድያ ድማ ናቱ ኢምፓክት ኣለዎ። እቲ ማይንድሰት፣ እቲ ኩሉ እቲ ኣሲሜትሪክ ወርፌር ኢልና ንዛረበሉ ኣብዚ ለባማት ክኾኑ ይኽእሉ ኣለዎም። ዝኾነ ኤርትራዊ ለባም ክኾን ኣለዎ። ጥቕሚ የብሉን። ሕማቕ ናይ ሓዉ ክርኢ፣ ሕማቕ ናይ ሓዉ ታሽሙ ከብል ጥቕሚ የብሉን። ክዛረበሉ ከማን የብሉን። ኣንፎርቹነትሊ ከምኡ መሪፆም ኣለዉ። እቲኦም ትራይል ዝገብርሉ ፅቡቅ ዕድል፣ እቲኦም ካልእ ፍትኑ ዝደልዩ ድማ ፅቡቅ ዕድል። ዘይሮም ዘይሮም ኣሕዋትና እዮም ክመፁ እዮም። እቲ መደብ ግን ናህሪ ዘለዎ፣ ቅልጣፈ ዘለዎ መደብ ናይ መንግስቲ፣ ናይ ኮሚሽን ባህልን ስፖርትን ናይ ፌደሬሽን ኩዕሶ እግሪ ስለ ዝኾነ ነዚ ጠጠው ዘብሎ ሰብ የለን። ኤርትራ ኣብ ዝለዓለ ዝበረኸ ቦታ ክትበፅሕ እያ። ንዓኻትኩም ድማ ኣብ ዘለኹም ኩላትኩም መሳርሕትና ኢኹም። ኣብ ሶሻል ሚድያ ኩላትኩም ዓቢ ተቐባልነት ዘለኩም ሰባት ኢኹም። ነዚ ድማ ሓደራኹም ከተቃልሕዎ። ናትና ጥቕሚ ናይ ነፍሲ ወከፍ ጥቕሚ ናብዛ ዘለና ናይ ነፍሲ ወከፍ ካባና ጀሚሩ ድማ ነዚ ፅባቐ እዚ ከንፀባርቆ ክንፍትን ኣለና። ስለዚ ነቲ ትብሎ ዘለኻ 100 ካብ 100 ይሰማማዓሉ እየ። ፅቡቅ ገይሩ ተረዲእካ ኣሎ። ድራር። ሓንቲ ፖይንት ጥራይ ክውስኽ ያሬድ፣ ብዙሕ ግዜ ክንዛረበላ ከለና ብዙሕ ፑሽባክ ንረኽበላ ኢና። ንስኻ ግን ብተደጋጋሚ ብፅቡቅ ኢምብሬስ ክትገብራ ይርእየካ ስለ ዘለኹ I really like that, especially ነዚ ኣብ ደገ ዘሎ ዲያስፖራ። ኣነ ኣብየ ኤርትራ ኣንታፕድ ፖቴንሻል ኣለዋ በሃላ እየ። ማሲቭ ፖቴንሻል፣ very very giant ዝኾነ ደቂሱ ዘሎ። I've written about this ዋላ ኣብቲ ናተይ ፕላትፎርም ኩሉ ግዜ እየ ዝብሎ፣ ኤርትራ ናብ ዝለዓለ ብራኸ ክትድይብ ተኾይና the number one ቻይናዊ ኢንቨስተር ወይ ከዓ ስዑድያዊ ኢንቨስተር ኣይኮነን ዘድልያ፣ ኣብ ዲያስፖራ ዘሎ ህዝቢ እዩ ዘድልያ። ምክንያቱ ክእለት ኣለዎ፣ ቴክኒካሊ ዝተፈላለየ ሞያታት ወሲዱ ዘሎ እዩ፣ ኤክስፒሪየንስድ እዩ፣ ኤጁኬትድ፣ ብዙሕ ኤጁኬትድ ኣሎ። ልዕሊ ኩሉ ድማ ሪሶርስፉል እዩ፣ ፀጋ ኣለዎ ኢንቨስት ክገብር ዝኽእል እዩ። ስለዚ ከምዛ ዝበልካያ we need to use the momentum ዘለና። The past 2, 3 years ብዙሕ ፕሮግሬሲቭ ዝኾኑ ኣጀንዳታት መፂኦምና። እቲ ህዝቢ ድማ ዳርጋ ብዙሕ ግዜ ክሕጎስ ብቢንያም ምስ ጀመረ ስቲል እቲ ኦፕቲሚዝም ሲ ሰማይ እዩ ዘሎ። And we need to capitalize on this. ሰባት ሓጒሶም ከለዉ እዮም ዓበይቲ ዲሲሽንስ ትገብሩ። ስለዚ ድሓር ድማ ብግምጣሉ እቲ ዌስተርን ወርልድ እውን ከምቲ ቀደሙ ፕሮስፐረስ ኣይኮነን፣ ከምኡ እውን ሴኩሪቲ እውን ቻለንጅ እናኾነ ይኸይድ ስለ ዘሎ ፑል ኤንድ ፑሽ ኣሎ። ፑሽ ዝገብሩ ፋክተርስ ኣለዉ። ኣብ ኤርትራ ድማ እቲ ፑል ፋክተር ተወሲኽና ብዙሕ ሰብ ናብ ዓዱ ኣትዩ ብኩሉ መንገዲ ክዋሳእ ይኽእል እዩ። ስለዚ ኣይ ሆፕ ንስኻ ነዚኣ ተረዲኻዮ ኣለኻ ነቲ ጉዳይ። ነዚ ደገ ዘሎ ብዙሕ ሰብ ኣሎ really eagerly ነቲ ኦፕንነስ ዝፅበ ዘሎ ብኩሉ መንገዲ ማለት እዩ። ሓፍ ኢልካ ክትከይድ እቲ ስድራ ቤታዊ ሓላፍነታት ኣለካ፣ We've also commitment ስለ ዘለዎ እቲ ሰብ ዕድለይ ክርኢ ገለ ክሰርሕ ክኸይድ ኢሉ ምኸደ ነይሩ፣ ግን ሓፊሉ ኣብ ኮፍ ንክብል ዘለዎ ፀገማቱ ስለ ትርድዎ ብዝተኻለ መንገዲ ሎቢ ግበረልና ክብለካ ኢለ። I know you know this, reminder ኣየድልየካን እዩ፣ ግን still ኣብቲ ኣብ ናተይ ኦዲየንስ ክሪኦ ከለኹ there is always this እንታይ ኮይንኩ እንታይ ኮይንና ኢና ዘይነብል ዝብል ኣሎ። እቲ ፅምኣት ኣሎ ናብ ዓዱ ኢንጌጅ ክገብር ዝደሊ፣ ብፍላይ ድማ ንነዊሕ ዓመት ኣብ ደገ ስደት ዝገበረ ኣብዚ እዋን እዚ ሪታይርመንት ዝመፅኦ ዘሎ፣ ናብ ሪታይርመንት ክኸይድ ዝደሊ ዘሎ። ስለዚ እቲ ሴፍቲ እውን ስለ ዘይስምዖም ኣብዚ ዓዶም ክኸዱ ዝደልዩ ኣለዉ። ነዚኣ ሓላፍነት ወሲኽካ ምስቲ ንደልዮ ዘለና ኤርትራ ክትዓቢ ብቀዳማይ ትዛረብ ነርካ። ብዙሕ እቲ ኣብ ዓዲ ዘይንፈልጦ ነገራት ኣሎ። ቱሪዝም ንክንገብር ገለ ኩሉ ሰብ ብቱሪዝም ጥራይ ክኸይድ ስለ ዘይደሊ ከይዱ ኣብኡ ገለ ነገር ክገብር ስለ ዝደሊ እዚኣ እውን ምስቲ ዘለና ሞመንቱም ምስቲ ዘለና ኩነታት እዚኣ እውን ድፍኡላ ክብለካ ይደሊ። ክብል ስለ ዘለኹ ጥራይ እምበር ጠፊኡካ ኣይኮነን። በዚኣ ገይረ ክውዲ ይደሊ። የቐንየለይ፣ ክብረት ይሃበለይ። ድራር፣ እዚኣ ሓንቲ ካብተን ኣገደስቲ ነጥብታት እየን ክንሰርሓለን ዝፀናሕና ስራሕ እዩ። እዚ ኣብ ካልቸር ዲፕሎማሲ ምስ ካልቸር ኤክስቼንጅ ምስ ኣፍሪቃውያን ብፍላይ ድማ ኣፍሪቃውያን ኣተኪርና ክንሰርሓሉ ዝፀናሕና ኣብ ዝሓለፈ 15 ዓመት እዩ። ኣነ ብወገነይ ጥራሕ ማኢት ስነ ጥበበኛታትን ክኢላታት ኢንቨስተርስ ይኹኑ ሰብ ሞያ ይኹኑ ኣብ ዓዲ ኣቲና ኣብቲ ኣካል ናይቲ መደብና ኣብዚ ናይ ካልቸር ኤክስቼንጅ ክንሰርሕ ኢና ፀኒሕና፣ ንሰርሖ ኣለና፣ ብዓብዩ ድማ ንኸይድ ኣሎ። ብፍላይ ኣተኩሮ ጌርና ድማ ምስ ጋዜጠኛታት ናይ ኣፍሪቃውያን ከም በዓል ዘይነብ በዳዊ ይኹና ካልኦትን ነቲ ምስሊን ነቲ ኣረዳድኣን ድማ እዚ እውን ሓደ ኣካል እዩ። እቲ ካልእ ኣካል ግን እዚ ናይ እዚ ተልዕሎ ዘለኻ እዩ። እዚ ተልዕሎ ዘለኻ ድማ ሓደ ካብቲ መደብ እዚ ናይ ዲስካቨር ኤሪትሪያ ኢልና ንገብሮ ንፕሮፌሽናሊስት ኤርትራውያን ዓቕሚ ዘለዎም ኤርትራውያን ዝጠመተ መደብ ኣለና። እዚ መደብ ብኩሉ ነገራቱ ሰሓቢ እዩ። ሰሓቢ ጥራሕ ዘይኮነ ድማ ቦታታት ናይ ኤርትራ እቲ ዕድላትን እቲ ክውነትን ፖቴንሻል ናይቲ ሃገር ኦፖርቹኒቲ ድማ ብምርኣይ ብሰሓቢ መገዲ በቲ ሓደ ሸነኽ ድማ ስትራቴጂካውያን ዝኾኑ መሓዙት፣ ስትራቴጂካውያን ዝኾኑ ውልቀ ሰባት፣ ስትራቴጂካውያን ዝኾኑ ኤርትራውያን ዓቕሚ ብቕዓትን ዘለዎም ኣእቲና ንሰርሕ ኣለና። እዚ ኣካል ናይቲ ዲስካቨር ኤርትራ ማለት እዩ። ምስዚ መወዳእትኡ እቲ ኦፖርቹኒቲ ድማ መንግስቲ ኤርትራ ኣብ ዝመፅእ ዘሎ 8 ዓመት፣ ኣብ ዝመፅእ ዘሎ 5 ዓመት እንታይ እዩ ዝመስል ኣብ ኩሉ ሴክተራት ናቱ ኢሂን ምሂን ትብለሉ ከም ራውንድ ቴብል ዲስካሽንስ ምስ ዑደት ኣተኣሳሲርካ መደባት ንሰርሕ ኣለና። ኣነ ኣብ ዘለኹም ሰባት እንተ ናይ ብሓቂ ከም ዝብሎ ዘለኻ ትግደስ እንተኾንካ፣ ትግደስ ጥራሕ ዘይኮንካ ድማ ኩሉ መደባትካ እውን ንከምኡ ዓይነት ዝደፍእ ስለ ዝኾነ ማታ ንፁር ንፁር ስራሕ ኣነ ዝፈቱ፣ ንፁር ብግብሪ እንታይ ሽማታን ክኸውን ኣብዚ መደብ እዚ ኢንትረስት ከም ዘለካ ሰሚዐ ኣለኹ። ኣነ ንሻሮን ዊንታ ንኩላትኩም ኣብ ዘለኹም ነዚ ዓይነት ፕላትፎርምስ ደጊምና ክንዛረበሉ ኢና። እቲ ኢንትረስት እንተሎ ድማ ኣብዚ መደብ እዚ ክትኣትዉ ደስ ይብለኒ። እቲ ዑደት ናይ 10 መዓልቲ፣ 15 መዓልቲ ወይ 12 መዓልቲ ክኸውን ይኽእል። እዚ ዑደት እዚ ኣዝዩ ኣብ ስትራቴጂካዊ ቦታታት ኩሉ ሳዕ ኢና ንዛረበሉ። እዚ ኣነ ኣብ ሙሉእ ኤርትራ ስለ ዝዞርኩ ክሰምዖ ከለኹ ብጣዕሚ እዩ ዘሕዝነኒ። ኤርትራውያን ብፍላይ ንኤርትራ ኣይፈልጥዋን እዮም። እዚኣ ኩሉ ሳዕ ደጋግማ። ስለዚ ክንፈልጣ ክንክእል ኣለና። ግዜ ይጎይ ዘሎ፣ ግዜ ድማ ናይ ብሓቂ ዓበይቲ ዕድላት እዩ ዝመፀና ዘሎ። እዚ ዓበይቲ ዕድላት ድማ እንተዘይተቐሪብናሉ ምስ ኩሉ ኣቀማምጣ ጂኦፖለቲካ፣ ስትራቴጂካዊ ኣቀማምጣ፣ ቁጠባ፣ ዕድላት ኣብ ኤርትራ ዘሎ ኣዝዩ ዓብዪ እዩ። ቀዳምነት ድማ ኤርትራውያን ድማ ነዚ ዕድላት እዚ ክጥቀምሉ ክኽእሉ ኣለዎም። ብኩሉ ሸነኻቱ፣ ብስትራቴጂካዊ፣ ብናሽናል ሴኪሪቲ ይኹን ብተጠቃማነት ይኹን ብኩሉ መጀመርታ ኤርትራውያን ነዚስ ክርድኦም ክኽእል ኣለዎ፣ ከስተማቕሮ ክኽእሉ ኣለዎም። ስለዚ ኣብዚ ፕሮጀክት እዚ፣ ኣብዚ ዑደት እዚ ክትሳተፍ ደስ ዝብለና ኣነ። ተመሊስና እዚኣ ብመገዲ ሻሮን ዊንታ ኣብዚኣ ንእሽተይ ተሽሞ ክንገብር ክንፍትን ኢና። ኢንትረስት ዘለኩም ድማ ሓብርወን። እዚኣ ብዘይ ቀልዓለም ክገልፃ ክእል እየ። ስለዚ ግብራዊት ክትኸውን ትኽእል እያ ኣብ ዝመፅእ ዘሎ 8 9 ወርሒ ማለት እዩ። Thank you ያሬድ ሓወይ። I'm gonna take ሰለስተ ሕቶ ክምልስ እየ እሞ ድሓር ከይመስዮ because ኤዲት እንዳገበረ ይፀውዕ እዩ ኢንተርቪው ነይርዎ እሞ ሕጂ ንመን ከም ይመስልካ ንኣፍሪካ ቨርጅን ስፖርት ኣባኻ ኪድ እሞ እቲኦም ተዛሪብኩም ተወዳእኹም ማይክ እባ ግደፉና፣ እቲኦም ካልእ ክንቦም። ጎ ሄድ። እሞ እቲ ሕቶኹም እንዳሕፀርኩም፣ ርእይቶ ኣይኮንኩን፣ ሕጂ ሕቶ ኢና ንቕበል። ቨርጅን ስፖርት ኣባኻ ኪድ እሞ እቲኦም ተዛሪብኩም ተወዳእኹም ማይክ እባ ግደፉና፣ እቲኦም ካልእ ክንቦም። ጎ ሄድ። እሞ እቲ ሕቶኹም እንዳሕፀርኩም፣ ርእይቶ ኣይኮንኩን፣ ሕጂ ሕቶ ኢና ንቕበል። ወዲ ዓበይቲ። ኦኬ፣ ቴንክ ዩ ነዚ ዕድል ዝሃብኩምኒ። ኩላትኩም እኳ ብሰላም ናብዚ ዕለት ኣብፅሓና። ኣነ እኳ ክብል ዝደለኹ ዝበዝሐ ያሬድ ክብሎ ፀኒሑ ኣሎ፣ መሊሱልና ኣሎ። እቲ ብዓብዩ ግን እቲ ሃገራዊት ጋንታ ናይ ብሓቂ ፊውቸር ከም ዘለዋ ብሕልፊ እቲ ናይ ግራስሩት ፕሮጀክት ኣብ ኤርትራ ዝካየድ ሞር ብቪድዮ ተሰንዩ እንተዝወፅእ እሞ ነቲ ኣብቲ ሶሻል ሜድያ ዘለኹም ብዓብዩ ምተቃልሐ እሞ ማዕረ ክንደይ ፖቴንሻል ከም ዘለና ከርእየና ምኽኣለ። ካልእ እቲ እዚኣ ናሽናል ቲም ናይ ብሓቂ መንገዳ ሒዛ እያ ብኩሉ ነገራ ማለት እዩ። ሕጂ ድማ ፅቡቅ ዜና ዝሃበና ሓበሬታ ናይ ያሬድ፣ እቲ ስፖንሰርሺፕ ብሕልፊ እንድሕር ኣሎ፣ ኩሉ ወፃኢታት ካብ መንግስቲ ጥራይ ዝነበረ በቲ ስፖንሰርሺፕ እንድሕር ተሓጊዙ ድማ ማዕረ ክንደይ ናብታ ንደልያ ናሽናል ቲም ክትከይድ እያ። ይዛረብ ኣሎ፣ ኣነ ጥራሕ እየ ዝሰሚዐኒ ተቆሪፁ። ፉትቦል ፅቡቅ መንገዲ ዘለዎ፣ ብሓቂ ብራይት ፊውቸር ኣለና። ይስማዕ ኣለኹ? እወ፣ ትስማዕ ኣለኻ። ጎ ሄድ፣ ትስማዕ ኣለኻ። ይስማዕ ኣለኹ? እወ፣ ቀፅል፣ ቀፅል። ከም ትሓልፍ ከማን ኣነ ምንም ዘጠራጥር ነገር የብለይን። ንኡ እዩ፣ ንኡ ዝኸውን ምድላው ኢና ክንገብር።